ጥዕና ሃበለይ። ከመይ ኣለኹም ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ከመይ ቀኒኹም? ደሓን ዲኹም? ኣለና፣ እግዚኣብሔር ይመስገን፣ ሰላም ኢና ንሕና። ብወገነይ ኣነስ ሰላም እየ። ንስኻ ከመይ ኣለኻ? እግዚኣብሔር ይመስገን፣ ደሓን ኢና ንሕና እውን። ጽቡቕ ጽቡቕ። ልኡል እየ ሒዘልኩም መፂአ ሎማዓንቲ ማለት እዩ። ልኡል፣ ልኡል ኣባ ጫሕማ ይምችወካ እዩ ዘሎ ግን ኣታ ወዲ፣ ደሓን ድዩ? እወ። ይምችወካ እዩ ዘሎ። ከመይ እዩ ዝምቾት እዚ? ይሃበና እዩ ዝበሃል። ንኹልና፣ እወ፣ እወ፣ ንኹላህና፣ ንኹላህና እዩ። ይትረፍ፣ እወ። ኣነ ደኣ ጭሕመይ ስኢልካ ትርእየኒ ኣለኻ፣ ንእሽተይ ጨጓር ከልቢ መሲለ ቀንየ እምበር። ኧረ፣ ምሳኻ ናብ ባዕልና ንሕና እውን ጭሕማም ኮይንና። ጭሕማም ትኮን፣ እወ፣ እቲ ጭሕሚ እኳ ነይሩ እዩ። ኣይ፣ ብሱር ካበይ ጭሕሚ እኮ ሹመትን ቁመትን ተመኒኻ ይርከብ ሎም። ጭሕሚ ዶ ብምንየት ይርከቡ? ሚኖክሲዲል። እወ፣ ሕጂ ዘመናዊ። እዚ እቲ ጸገም ኣምፅኦ ዘሎ ባይዘ። ብጣዕሚ። ናይ ሎማዓንቲ ቪድዮ ኣዝዮም መስሓቕቲ ቪድዮታት እዮም። ብጣዕሚ ፋኒ፣ ፋኒ ፓርቲ፣ ብጣዕሚ። ንጉስና ሸላ እዮም፣ እንግሊዝኛ እኒ ሕክያ? እወ፣ ሕክያ ብእንግሊሽ። ብእንግሊሽ። ሕክያስ ብእንግሊሽ ማለት እዩ። እወ። ክንሰምዓ ኢና እዛ ጉዳይ እዚኣ፣ ብጣዕሚ ኣዝያ መገረሚት ዛዕባ እያ። እወ። ጓል ራያ እውን ሎማዓንቲ ቅድስቲ ኮይና መፅያ። ጽቡቕ ኮይና መፅያትና። እወ፣ ደስ በሃሊ፣ እወ። ቦታ እያ ሒዛ፣ ስታንድ ሒዛ እያ መፅያ ከም ሓሳብ። እቲ ናይ ሎማዓንቲ ዘሎ ጠቕላላ፣ ሰልጠነ እውን ሓንቲ ዝቆጣዓቶ ጉዳይ ኣላ። ብዙሕ እወ፣ እወ፣ ሰልጠነ ግን ብሱር እንድዩ፣ ተራስዩ እንድዩ ዘሎ ለምቅነ። እወ፣ ከምኡ እዩ። ሓዊ እዩ ኮይኑ። ብጣዕሚ። ሕጂ ተራስዩ እዩ በቲ ጉዳይ እዚ፣ ዝቆጣዓቶ ጉዳይ ኣላ ንሳ እውን። እወ። እታ ዝቆጣዓቶ ጉዳይ እንታይ ኮን እያ፣ እንታይ እያ ኮይኑ፣ ንምንታይ እዩ ተቆጢዑ ገለ ዝብል እውን ሒዝናዮ ዝመፃና ናይ ሎማዓንቲ ዛዕባን ኣጀንዳን ኣሎ ማለት እዩ። ስለዚ ኣብ ናይ ሎማዓንቲ እንድሕር ደኣ ቪድዮ ክሳብ መወዳእታ ምሳይ ጸኒሕኩም ማለት እዩ። ሰብስክራይብ፣ ሸር፣ ፈለው ንግበር። ግበሩ። ላይክ እውን ከይንርስዕ። ላይክ ብሽም ልኡል ሓደ ብሽሙ ሓደ ብሽመይ። እወ። ክልተ ሰለስተ ላይክ እንተገይርኩም፣ ጽቡቕ እዩ። በብዙሕ ኢሜይል እንተኣቲኹም ገለ ማለት እዩ። እንተዘይ ኮይኑ ግን ሓንቲ ላይክ እስከመይ ገይርኩም ንዓና ተሰስዑ? ከመይ ገይርኩም? ዋይ። ዋይ። ብጣዕሚ ዝገርም። ዋይ፣ ብጣዕሚ መሕዘኒ እዩ ማለት እዩ። ናይ ሎማዓንቲ ቪድዮ ነዚ ዝመስል ሳብስክራይብ፣ ላይክ፣ ካሜንት፣ ሼር ብምግባር እንድሕር ደኣ ናብቲ ቪድዮና ተጸንቢርኩም ማለት እዩ። ኣዝዮም ዝገርሙ ዛዕባታትን ዕላላትን እዮም ዘለዉ። ሸንኮለል ኣይትበሉ እዩ ዝብለና እዚ ኸዓ። ጣዕመ ሃብተ እንዲ ማለት እዩ ዝብሎ ዘረባ፣ ሸንኮለል ኣይትበሉ ይብለኒ ማለት እዩ። በቃ ሸንኮለል ተይበልና ሓፃር ሪኣክሽን ቱዋርድ ዘስሓቕ። እወ። Let's go. Let's go. እሺ። Without any further talk ኢሎም ማለት እዩ። ብዘይ ዝኾነ ነገር ማለት እዩ። ብዘይ ጃዕጃዕ። Welcome to Shidden Reacts One. የሳይ፣ laugh loud, live real። ኦኬ። ዓው ኢልካ ትስሕቕ፣ ብሓቂ ናይ ሓቂ ህይወት ከዓ ትነብር ማለት እዩ። እወ። ስለዚ እዚ ጉዳይ እዚ ናብ መን እዩ ዝምልከት ማለት እዩ? ጎይታና ሸላ። እወ። ንጉስና ሸላ። መንግስትና። መንግስትና ሸላ። ብእንግሊሽ እዩ ሕክያ ዘሎ። እወ። ምስ መን? ፍናን ምስግና። እወ፣ ካልኣይ ከዓ ቱፓክ። እወ፣ ቱፓክ ኣሎ ማእኸል። መምህር ቱፓክ፣ እወ። እወ፣ መምህር ቱፓክ ኣብ ማእኸል ኮይኖም፣ እወ። ሕጂ ንሕና እውን እዛ ቻለንጅ እዚኣ ከነሕወሳ ኢና። እወ። ሓደ መዓልቲ በቃ ሪኣክሽን ብእንግሊሽ። በቃ። ሰቢርካ ሰባቢርካ ማለት እዩ። ዝኾነ ካብ ሰሙን ሓንቲ ሻዕ እወ። ብእንግሊሽ ንገብረ። ብእንግሊሽ ንገብረ። እወ። እናሰባበርና ዋና። እናሰባበርና። ቀጽል በል፣ ቀጽል። እዚኣ መጽባዕታ ኣተለኻ። እወ። ኣነ በዓል is was። Okay, yes. Yes, okay, yes. How are you? How are you? That it. ወረታ፣ ወረታ፣ ስሕቀኒ ወረታ። ኣነ ማለት እዩ፣ ኩሉ ሰብ ዝፈልጣ ኣላትካ ሓንቲ። እሺ። I'm fine, thank you. And you? And you? I'm fine, thank you. And you? ንብላ። I'm fine, thank you. And you? እዩ ነይሩ እቲ ዘረባ። እወ። ማለት ኮማ እውን ኣለዎ ወይ ከዓ ኣርባዕተ ነጥቢ፣ ማለት ፉል ስቶፕስ ነይርዎ እዮም። እወ፣ እወ። I'm fine, thank you. And you? And you? በቃ እንዲ። ሓቢሮም ዝኸዱ እዮም ዝመስሉላቶም ቃላት ብስሩ። እቲ and you ማለት ንስኻ ኸ ማለት እንድዩ። እወ። ግን ግዴታ እዩ ዝመስለና። በቃ፣ ከምኡ። I'm fine, thank you. And you? And you? እስኪ በል እዚኣ ሓዛ። እሺ። እንግሊሽ፣ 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 ወላ እንግሊሽ ደሓኒ። Speak English, እስኪ። I come from street, English. What is your name? My name is ፍናን ምስግና። ፍናን, where come from, ፍናን? I come from ማይኒ። No, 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 from ኤሪትሪያ ኢኻ ትብል። ማይ ዓይኒ፣ ማይ ዓይኒ፣ ማይ ዓይኒ ሃገር። ዞባ እንድዩ ማይ ዓይኒ። No, መዓት እኳ እሞ ገፊሕ እኳ እዩ። ማይ ዓይኒ እኮ መዓት ገፊሕ እዩ። ማይ ዓይኒ እሞ ዞባ እዩ። Where come from ተለምኻ from ኤሪትሪያ። Where you live in ኤሪትሪያ ተለምኻ ማይ ዓይኒ ትብል። ኣው፣ ኦ፣ You have girlfriend, ፍናን? You have girlfriend? ገርልፍሬንድ ኣለካ ዶ? ጓል መን? No, no, ወዲ ምስግና እዩ። እንታይ እስከ በላ ብእንግሊሽ፣ እንታይ ሓቲትካዮ? You have girlfriend? Do you have a girlfriend? Do you have You have girlfriend? You have girlfriend? You have girlfriend? Question ክኾን ከሎ, do you have a girlfriend? You have girlfriend, yeah. You have girlfriend? ፍናን ምስግና ወረደ ቃል። ኢለካ እኮ ከይድለታ እዚኣ። ከይተምሃርኩም መፂኦም እኮ ንዓና ተረሰሊና ኣለኹም ኣብዚ ቲክቶክ፣ በቃ ኣብዚ ዓለም እዚኣ። ተማሂርካ ዘይትመፅእ ነበርካ ናብ ቲክቶክ ኣታ። ኣነ እዞም ሰባት ቀቲሎም ንዓይ ልበይ ሞተ። ዋላ ንሕና ቀቲሎምና ኣለዉ። ኣያ፣ እንታይ ኢልኒ? ኣያ፣ እንታይ ኢልኒ ንገረኒ። ዓርኪ ኣላትካ ዶ ኢልካ? Do you have a girlfriend? ድሕሪ ኢልካ፣ ኖ፣ እንታይ ኖ፣ ኢኻ ትብል? ኖ፣ ኖ፣ ኖ። ኖ ዓርኪ። ቲክቶከር አዶናይ ከሰሞኑ ለኢትዮጵያ አየር ኃይል አባላት የማነቃቂያ ንግግር ማድረጉን የሚያሳዩ ምስሎችን በማህበራዊ ሚዲያ ገጹ ላይ ማጋራቱን ተከትሎ በተቋሙ ላይ ከባድ የህዝብ ተቃውሞ ተቀስቅሷል። ዝግጅቱ ይፋ ከሆነ በኋላ በርካታ የማህበራዊ ሚዲያ ተጠቃሚዎች ለኢትዮጵያ አየር ኃይል በነበራቸው ክብር ላይ አሉታዊ ተጽዕኖ አሳድሯል የሚሉ ጠንካራ አስተያየቶችን ሰንዝረዋል። ቲክቶከሩ ራሱ ያጋራቸው ምስሎች በወታደራዊ ተቋም ውስጥ ንግግር ሲያደርግ ያሳያሉ። አስተያየት ሰጪዎች የሀገር መከላከያ ምሰሶ በሆነ ተቋም ውስጥ አንድ ተራ ቲክቶከር መቅረቡ ተቋሙን በጣም ዝቅ ያደርጋል ብለውታል። በተለይም ቲክቶከሩ በንግግሩ ማለት ኣነሲ ሓደ ሓደ ግዜ እንታይ ድዩ መሲልካ እቲ ዘረባ ዝኒሄ? እወ። ተራ ቲክቶከር ቀሪቡ እዩ ዝብል ዘሎ ሕጂ። ተራ ቲክቶከር። ተራ እንታይ ቲክቶከር። እንተኾይኑ እዩ ተራ ዘይኸውን እቲ ቲክቶከር? ኣነ እውን ግርም ዝበለኒ ተራ ቲክቶከር ኢልካስ ክንድዚ ኣጀንዳ ሰፊሕ ኣምፅኻስ እወ። ከመይ እዩ ክንድዚ? ሓደ እቲ ኣጀንዳ ገፊሕ እዩ ኮይኑ። እወ፣ እወ። እንታይ እዩ ብዙሓት እኳ ዳስ ብኣንፃሩ፣ ንምንታይ ይኣቱ ማለት፣ ከምዚ እኮ ክገብር ኣይነበሮን ገለ ገለ ኢሎም ተቃውሞ ነይሮም፣ ብፍላይ ምስ ተጋሩ ዝኾኑ ሰባት ብዙሓት እወ፣ ማለት እዩ ብወገኖም። እወ። እንተኾነ ግን ኣዶናይ እንተሪኢኻዮ ኣብኡ ኸይዱ ሓደ ሰብ ኢልዎ ኣብኡ ኸይዱ ዝገበሮ ሞቲቬሽናል ስፒክ፣ ተመሳሳሊ እዩ። ሓደ ሰብ ዕዉት ክኸውን እንድሕር ደኣ ኮይኑ፣ ካብ ዝበላ ማለት እዩ። ሰግጥ። ኣብቲ ዝሰርሖ ስራሕ ሲ ኣብቲ ዓውዱ፣ በቲ ዓውዱ ኢልዎ። እወ፣ በቲ ብቲክቶክ ዓውዱ። የበሉን። ኣይበሉን። ኣብቲ ዓውዱ ኸይዱስ ፌመስ ክኸውን ኣለዎ፣ ወይ ኣብቲ ዓውዱ ኮይኑስ ብደንቢ ክሰርሕ ክኽእል ኣለዎ ዝብል ሕቶ የቕሪቡ ማለት እዩ፣ ወይ ከዓ መነቓቕሒ ዘረባ። እወ። እታ ዜና ሕጂ ብዙሓት ሰባት ይቃወልዋ ኣለዉ ከምዚ ዓይነት ብጣዕሚ። ጉዳይ ማለት እዩ። ባይዘወይ፣ ኣብዚ ማለት እዩ። ሰግጡ ፈምሱ እኮ ኣነ እውን ክዛረቦ እዩ ኢለ ኣይገመትኩን ነይረ ኸይዱ። ብጣዕሚ ኣነ እውን ማለት እንታይ ከምኡ እዮም እየ። ክስግጡ፣ ኣይተረድአን ነይሩ። ኤኒወይስ፣ መናእሰይ ስለ ዝኾኑ ብዙሕ ናይ ማሕበራዊ ሚድያ ተጠቃምነት ገለ ይፈልጡ ስለ ዝኾኑ ሕጂ ንሶም ድዮም ማሕበራዊ ሚድያ ተቆፃፂሮም እወ፣ ዘለዉ? ይፈልጡ እዮም። እወ። ስለዚ እዚ ቀሊል ፍልጠት ኣይኮነን ሂብዎም መፅዩ። ከምዚ ዓይነት ዘብል ዜና ኣይነበረን። ኣዶናይ፣ ወል፣ ነቲ ግዜ እዚ ግዜ ዝጠልቦ መንእሰይ እኒ። ምንም ግበር ኣይከኣልን። ብጣዕሚ። እዚ ዜና እዚ ከዓ ያው ከም ትሪኦ ዘለኻ እዩ። ወቅት ለአየር ኃይል አባላት ሰግጡ የሚል ለወታደራዊ ስነ ምግባርና ክብር ተገቢ ያልሆነ ቃል ተጠቅሟል መባሉ የህዝቡን ቁጣ የበለጠ እንዳባባሰው ተገልጿል። ዘገባው እንዳመለከተው ባለስልጣናቱ ቲክቶከር አዶናይ ያጋራቸው ምስሎች በሙሉ በአስቸኳይ ከማህበራዊ ሚዲያ ገጹ ላይ እንዲያጠፋ ጥብቅ ትዕዛዝ አስተላልፈውለታል። ከዚህ በተጨማሪ ተቋሙን ክብር እንዲያጣ አድርጓል የተባሉትና ቲክቶከሩን አነቃቂ በሚል የጋበዙትን የአየር ኃይል አመራሮች ላይ ተገቢውን እርምጃ ለመውሰድ ምርመራ መጀመሩን የዘሐበሻ ምንጮች አረጋግጠዋል። ስለዚ ተኸሲሱ። ዋርድያ ሻዕብያ፣ ሻዕብያ፣ ዘይህመን ዋርድያ። እንታይ ዘይእመን ዋርድያ ኢልካ ዘረባ? ዘይእመን ደኣ እሞ እንታይ ኣነስ ወደይ እንድዒ ብስር ሓደ ሓደ ግዜ እቲ ስነ ጥበብ እስከ ከምዚ ኢሉ ደድሕሪ በለ ቆሊ። ብጣዕሚ ኣነ እውን ገሪሙኒ እዩ። እቲ ኣርት ናይ እንበዓል ሳንዲያጎ፣ ናይ እንበዓል ሱዝኒኖ፣ ናይ እንበዓል ኣብ ዓድና ከዓ ናይ እንዳ ገሬ እሙን ዘሎ ገሬ ጉዳይ እሙን ማለት እዩ። ኩሎም፣ እወ። ዘሎ ክእለት፣ እቲ ሙዚቃ፣ እቲ መፍለቂ ስነ ጥበባውያን ዝኾነ ምንጪ እኮ እዩ ባይዘይ። እወ፣ ምንጪ ብጣዕሚ። ስነ ጥበብ፣ ናይ ደርፊ ዝኾነ ናይ ተጋሩ ባህሊ፣ ናይ እንበዓል የማነ ባርያ፣ ናይ እንበዓል ኣብርሃም ኣፈወርቂ፣ ኪሮስ እወ፣ ኣለማዮ፣ ብዙሓት ገብረ ጻድቅ ወልደ እወ። ዮሃንስ፣ ናይ እንበዓል ዮሃንስ ትካቦ እውን፣ ናይ እወ። እንበዓል ትካቦ ወልደማርያም፣ ናይ ብዙሓት እዮም። ብጣዕሚ። ቆፂርካ ኣይትውድኦም። ኣብርሃም ብጣዕሚ። ገረመድህን፣ ሰሎሞን ሃይለ፣ ብዙሓት እኒኦ፣ ኧረ። በዛ ዓድና ብሱር ቆፂርካ ኣይትውድእን። ደቂ ኣንስትዮ ከዓ፣ ኣለዋ። በዓል ኣብረኸት ዓብዱ፣ ሶፊያ፣ ንግስቲ ሓየሎም፣ ሄለን መለስ፣ ኤልሳ፣ እወ። ኪዳነ፣ እዚኦም ኩሎም ዝወፅሉ ስነ ጥበብ፣ እዚ ስነ ጥበብ ሎሚ እንታይ ኮይኑ ማለት እዩ? ዋይ። ሸይሉ ቁልቁል ኣፉ ድፍእ ኢሉ ብጣዕሚ፣ ዓይነት። ብጣዕሚ ረዮ ንሰምዕ ውጤቱ። ዘይእመን ዋርድያ፣ ዋይ፣ ዜማ ድዩ? ብሱር እቲ ቃሉ ሻዕብያ ዘይእመን ዋርድያ ማለት ብሱር እንታይ ማለት? እንታይ ዘይእመን ማለት? ማለት ዘይእመን ማለት እዚ? ዘይሕሰብ ዋርድያ፣ በቃ ብጣዕሚ ዘይግመት። ዘይግመት ዋርድያ እንደው ከምኡ እንድዩ። እንታይ ክትግምቶ ኣለ ዋርድያ? እንታይ እንተተገሚቱ ደኣ እንታይ ዋርድያ ወይ እንዳኸቐዶ? እንታይ ከ እንተኣሚንካዮ፣ እንተኣሚንካዮ ደኣ እንታይ ሓወይ ናብ ኢና ንኸዶ እምበር ንስሓቅ እዩ ክላ። ብዙር እዛ 2018 ኣይግድን እዩ፣ ኣይግድን። እዚ ዓመት እዚ ኣይግድን። እዋ። እስኪ ስምዓዮ። ሻዕብያ ዘይህመል ዋርድያ ሻዕብያ፣ ሻዕብያ ዘይህመል ዋርድያ ሻዕብያ። ወዲ ኣይተ ብስሩ ኣድቨርታይዝመንት ኢልዎ ሰልጠነ ማለት እዩ። እዚ ትሪኦ ኣለኻ ኩሉ ነዊሕ ኣድቨርታይዝመንት ባይ ዘ ወይ። እስኪ ሰልጠነ እንታይ ኢሉ? ሻዕብያ እንታይ ኢኻ ክትገብር ንስኻ ወደይ? ንስኻስ እንታይ ክትገብሪ? መሳርሒ ጥራይ እዮም ዝገብርዎም እዚኦም፣ ረእይዎ። እዚ ትግርኛ ሻዕብያ እንታይ ሻዕብያ፣ እንታይ ሻዕብያ በላልካ ሓይትካዮ እዚ መግደፎ እንቁላፍ ጌርካዮ ሲ ስሩኡ እንትወፃ ይመስል ናብ ኣምስተላ ሓገት። ግርም እኮ እዩ ዝብለካ። እንታይ እዚኣቶም ግርም እኮ እዩ ዝብለካ። እዚኦም ኣድቨርታይዝ እኮ እዮም ዝገብሩላ ዘለዉ ሻዕብያ ሕጂ። ኣንታ ስቕ ዘይትብል ተሰቲርካ። ኣይ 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 ኣይ፣ ሓመድ ኣበልዑ ንስኹም ሲ። ኣይ። ብዝኾነ ኣይ ኣነ ማለት እንታይ መሲልካ? እዚኣቶም ሲ፣ እዚ ስበል ክፉእ ትርኢት። ንስኻስ እንዲ ኣድቨርታይዝ ትገብር። ደሓን ሓደ እዚ እንታይ መሲልካ? እዚ ናይ ኣምላኽ ፍጥረት እዩ። ኤኒወይስ ማለት እዩ። ኣነ ሰልጠነ ዝብሎ ዘሎ ብፍላይ ብውልቀ ሰብ ኮን ከሎ ዋጋ የብሉን እዩ ማለት ንሱ ቦይነ የበላን ኩሎም እዮም ኢሎም እታ ጉዳይ ባይዘ። ሕጂ ንሱ ንወይነ የበላን። ፈጣሪ ዝፈጠሮ ሰብ እዩ። በብመልክዕና በብኣምሳሉ በብመልክዑ ኩሉ ሰብ ይፈላለ እዩ። ፅቡቕ ሰብ ኣሎ፣ ልቡ ፅቡቕ ኣሎ፣ ተግባሩ ፅቡቕ ኣሎ፣ ብዙሕ ነገር ዘለዎ ሰብ ማለት እዩ። መልክዑ ፅቡቕ እውን ኣሎ፣ ኣለዎ። ክልቲኡ ፅቡቕ እውን ኣሎ፣ ክልቲኡ ሕማቕ እውን ኣሎ። ብተቃራኒ እውን እዎ ኣሎ ማለት እዩ። ሕጂ እዚ ኣፈላላይ የብሉን። ግን እቲ ስነ ጥበብ እንታይ ድዩ? በዓል ሳባ ሽኮር መፂኦም ስኢሎም ኣብ ሰማይ ትነብር ኣቦና ግዛዕ ኢሎም ክፀልዩ ምስ ጀመሩ፣ ዓዲ ሃሎ ትነብር ግዛዕ ኢሎም ክዛረቡ ምስ ጀመሩ ባይዘ ማለት እዩ። ኣነ እንታይ እየ ኢለ? እዋ፣ ስኒ መስታይ ኮይኑ ይብል ይኾን። ኣነስ ስነ ጥበብ ኣይሰራሕኹን ሕጂ ክነግረካ፣ ግን መዓንጣ ከብድኻ ቁርጥ የብለካ ዓይነ። ብጣዕሚ። ቅድሚ ሕዚ ሰሚዕናዮም ዝዓበና እወ፣ እቶም ዝሰማዕናዮም። እቲ ናይ እንበዓል እቲ ከም ዓድና ዝቕለድ ናይ እንበሃበሎም ቀልዲ፣ ናይ እንበዓል መዘንግዕ ማለት እየ። ዝነበረ ቀልዲ ናይ ሓድጋት ብኡ እቲ ድራማ ጀሚሩ። እሞ ከዓ ብዙሓት ተዋሳእቲ ነይሮም፣ ከም በዓል ፍዋድ ኣላሚን፣ ፅቡቓት ማለት እዩ። መን ባድሻ እዩ ዝበሃል? ሓጎስ ባድሻ ዝነበረ ብቀዳማይ መፂኡ ዝነበረ በዓል ንሳቶም ሕጂ ሲ ነቲ ስነ ጥበብ ክብሪ ዘለዎም ባዕሉ ኣወል እውን ሓዊሱ ማለት እዩ። ኣወል ስዒድ በቲ ናይ ቀደም ዝሰርሑ ድራማ ማለት እዩ። እወ፣ ዝሰርሕዎ ድራማታት ዝሰርሑ ኣብ ዓድና ሕጂ ከምዚ ዓይነት ስነ ጥበብ ከዓ መፁ ኢሎም ድራማ ነገረ እሙን ከምዚ ትሪኦም ዘለካ በዓል ኣያ ዘርኣብሩኽ፣ ጆከር፣ ኩሎም መፂኦም ዘለዉ ኣብዚ ኣብ ድራማ ብጣዕሚ ማለት ተስፋ ሒዞም እዮም ዝጓየዩ ዘለዉ። ስነ ጥበብ ስያ ክውሕልል ምንጪ ናይ ኣታዊ ክኸውን ማለት እዩ። እዚኦም እንታይ ይገብሩ ኣለዉ እንተ ኢልካ ሕጂ በቃ መስሓቂ እዩ በቃ። ኣይርድአካን እዩ ሕጂ። ብስሩ እውን እዩ ፈሪስዎ እዩ ክብል እቲ መንግስቲ፣ መንግስቲ ሻዕብያ ባይዘ ፈሪስዎ እዩ። ሓቱ ናብ ቀረባ እዋን ከምዚ ዓይነት ተምሲሎም ኣብ ዓዲ ሃሎ ትነብር ኣቦና ኣትጸሊ። ኣብ ዓዲ ሃሎ ትነብር ኣቦና ኢሎም ሳዋ ሽኮር ይጽሊ። ኣብ ሰማያት ትነብር ኣቦና ዝብልስ ኣብ ዓዲ ሃሎ ትነብር ኣቦና ኢሎምስ ወያነስ ከምኡ እንድያ ትብል እንዲ ዝብል እቲ ጸሎትስ እንታይ ይብል ምህላው ዶ ከይፈልጦ ኣሎ። ብትግርኛ ገይሩ ስኢሉ ዝኾነ ላህጃ ገይሩ የቕርብ። ኣረ በስመ ኣብ። ከመይ ኢልካ ግን ወደይ ትወርድ? ይፍለይ እኮ ናቱ ይፍለይ። ናይ ሳዋ ሽኮር እሞ ንኣወል ስዒድ ክኸውን ከኣ ዝምኩር። እወ። ታወዲ ኣስመራ ኣብያ ኢሎም። ፓርት 2 እያ እሳ በቃ ወይ። ታወዲ ኣስመራ ኣብያ ማለት። ጠላኢና። ዳኒ ወዲ መምህር ክፉእ እዩ። ብጣዕሚ። ዳኒ ወዲ መምህር። መዓንጡ እዩ ረኺቦ ወዲ ኣስመራ ኣይትኸውን ኢኻ ድሕሪ ደጊም ተስፋ ቁረጽ። እወ። ቁረጭ ኢልዎ፣ ተስፋ ቁረጭ ኢልዎ። ምንም። ሕጂ ኸዓ እንታይ መፂኡ መሲልካ? ፍሽለት ደንበ ተቃውሞ። እወ። ፈሽላ ኢልዋ። እተን ዝሓለፋ ውሑዳት ዓመታት ሲ ብዙሓት ህዝብታት ብሰለማውን ጎነፃውን ተቃውሞታት ኣቢሎም መንግስታት ክቕይሩ ርኢና ኣለና። መንእሰያት ብዘካየድዎ ናዕቢ ኣብ ባንግላዴሽ፣ ኔፓል፣ ኣብ ዝሓለፈ ወርሒ እውን ኣብ ማዳጋስካር ስርዓታዊ ለውጢ ክግበር ተኻኢሉ ኣሎ። ብዛዕባ እዚ ግን ሓሲብኩም ዶ ትፈልጡ? ኣብ ኤርትራ ሲ ለውጢ ዘምፅእ ውሽጣዊ ማዕበል ክፍጠር ዘይተኻእለሉ ምኽንያት እንታይ እዩ? ሕጂ ምናልባት ክላ ኤርትራዊ ፈራሕ እዩ፣ መዓንጣ የብሉን፣ ወይ ከዓ ኩሉ ፈታዊ ነብሱ ኮይኑ ወይ ከምኡ ዓይነት መልስታት ንሰምዕ ንኸውን ኢና። እቲ ሓቂ ግን ንሱ ይኮነን። ኤርትራዊ መንእሰይ ፈራሕ እንተዝኸውን ዝሓሸ ህይወት ንምርካብ ምድረ በዳ ሰሃራ ኣይምጠሓሰን፣ ክሳብ ጠለብ ዓሳ ንምዃን ኣይምጨከነን። በታ እንኮ ህይወቱ ክጣላዕ እውን ኣይመረፀን። ርኢኹም? ኣብዛ እንነብረላ ዘለና ዓለም ልዕሊ ኤርትራዊ መንእሰይ ንዝሓሸ መጻኢ ክብል ዝለዓለ ዋጋ ዝኸፈለ ኣካል የለን። እቲ ዘሕዝን ትራጀዲ ግን እቲ ዝሓሸ መጻኢ ኣብ ውሽጢ እቲ ሃገር ዘይኮነ ካብቲ ሃገር ወጻኢ እዩ ዝረኣዮ። እቲ ሃገር ካብ ምጽልማታ ዝተላዕለ ኤርትራዊ መንእሰይ ኪንዮ ዶባታ ጥራይ እዩ ባና ተስፋ ዝርኢ። እቲ ብኤርትራ ለውጢ ንምምጻእ ክኸፍሎ ዝኽእል ህይወት ኣብ ባሕርን ሰሃራን ክኸፍሎ እዩ ዝመርጽ። ምኽንያቱ እንተወሓደሲ እታ ኣብ ባሕሪ ትጠፍእ ህይወቱ ነቲ ብህይወቱ ክርእዮ ዝደሊ ለውጢ እያ ትጠፍእ። ንሃገር ተባሂላ ትጠፍእ ህይወት ግን ንኸንቱ ከም ትጠፍእ ይፈልጥ እዩ። ናይ ሓሳባት ምፍልላይ ድዩ ወይ ሕጂ ትኽክል እዩ። እቲ መንእሰይ ባይዘወይ ናይ ሎም ዝኒሄ መንእሰይ ካብ ዝገርመካ ፍርሒ እኳ ኣይፈርሕን። ኣይፈርሕን ንሱ። ዘይፈርሐሉ ምኽንያት ድሓር ክርደአኒ ከሎ ዋ እቲ ህይወት ባዕሉ ፈራሕካዮ ፈራሕካዮ ለውጢ ተምፀሉ ኣይኮነን ዘሎ። ማለት ስደት እዩ፣ ምፍንቓል እዩ፣ ስራሕ ስእነት መሊኡ እዩ። ኣብዚ ከዓ ምስኡ ፍርሒ ተወሲኾ ምንም ለውጢ የብሉን። ዓቕሊ ፅበት እዩ ዝኸድ ዘሎ፣ ስቕ ኢሉ ኣብ ደስ ዝበሎ ማለት እዩ። ሕጂ ዝብሎ ዘሎ ፈራሕ ስለ ዝኾነ ኣይኮነን እቲ ለውጢ ዘይመፀ። እንታይ ደኣ እዩ ምክንያቱ ኣብቲ ዓዲ ካብ ዘለዎ ተስፋ ንላዕሊ ኣብ ካሊእ ዓዲ ካብ ዘለዎ ተስፋ እዩ ማዕቢሉ። ንምንታይ እዩ ከምኡ ኮይኑ እዩ ዝብል ዘሎ? ኣብ ዓድና እውን ከምኡ ይመፅእ ኣሎ እዩ። ኣዎ፣ ሕጂ ከምኡ ይመፅእ ኣሎ ዓድና እውን። ስደት ኣሎ። ሱቕ ኢልካ ዘይተኣደነ ኢኻ ትኸይድ፣ ተጓሒፍካ ኢኻ ትኸይድ፣ በቃ እናተጃመልካ ገለ መማረፂ የብልካን። ሰሪሕኻ ማለት ፅባሕ ትካል እንድሕር ደኣ ዝኾነት ነገር ገይረ ማለት እዛ ትሪኣ ዘለኻ ማይክሮፎን ሒዝካ እዚኣ ክትዛረበላ ትኽእል ውሕስቲ ዝኾነት ቦታ ተዘይረኺብካ፣ ፅባሕ መፂኡ ዝኾነ ሱቕ ኢሉ ካሜራ ገለ ሒዝካ ትኸይድ ርእዩካ ሓደ ብጥይት ገይሩ ሰርቀካ የጓየካ ገለ ተኾይኑ ኣይትሰርሕን። ከመይ ጌርካ ስደት ኢኻ ምርጫ ትገብር። ስደት ምርጫ ትገብር። ትፈርሕ ኢኻ ማለት ንስኻ ሰብ ኢኻ። ዋላ ሓንቲ ለውጢ የብልካን። ስደት ከዓ መማረፂ ድማ ናይ ብሓቂ ኣይኮነን፣ ናይ ጭንቂ መማረፂ እዩ። ናይ ጭንቂ መማረፂ እዩ። ናይ ጭንቂ መማረፂ ዝኾነሉ ማለት ኣዴኻ ዘለዎ ኣይኮነን እቲ ገዛ ክትቐሮ ዘለኻ ማለት ሓውካ ሓፍትኻ ዘለዎ ኣይኮነን፣ ደቂ እኮኻ ገለ ዘለዎ ኣይኮነን። ተረዲእካ? ብቋንቋኻ ኣብ ከባቢኻ ዝዛረብ ሰብ ዝጉይል ሓደ ሓደ ግዜ ድብረካ ከሎ እስኪ እንዳ እከለ መርዓ ከይደ ክፃወት ዝኾነ ስዋ ሰትየ ኣቢለ ከምዚ ክገብር ሰሪሐ ከምዚ ገይረ ክልወጠሉ ትብለሉ ኣይኮነን እኮ። ኣይኮነን። 24 ሰዓት ኣብ ስራሕ ተተኺልካ ሱቕ ኢልካ ብዘይ ፀሓይ በበይ ዓረብያ በሪቓ ዘይትፈልጠሉ ዓዲ እዩ። እዚ ማለት መማረፂ ኣይኮነን ማለት እዩ። ብጣዕሚ። እዚ ናትና ዘሎ ኣካይዳ ንመናእሰይ ስራሕ ዕድል እንተዘይፈጢሩ፣ ስራሕ ዕድል እንተዘይፈጢሩ፣ ነፃነት ናይ ምዝራብ ሓሳቦም ንክገልፁ ወዘተ ገለ ዝበሃል ነገር እንተዘይሂቡ፣ ዕድላት እንተዘይከፊቱሎም ካብዚ ንላዕሊ ብዙሕ ነገር እዩ ክፍጠር ዝኽእል። ብጣዕሚ። ሞር ደሞ ወሳኒት ሰላም እያ። በቃ ሰላም፣ እወ። ወጣት የትም ኣትዩ ኣብ ዝኾነ ይኹን እንትን ገይሩ ክሰርሑ ክበሊ ሰላም ተሃልዩ ማለት እዩ። እወ። ከምዚ ቅድሚ ሕዚ ዝነበርናዮ ሰላም ተኮይኑ ከምኡስ ወጣት ኣይፅገም። እወ፣ ዋላ ድንሽ በሊዕካ ትድቅስ። እወ፣ ትድቅስ። ሕጂ ድንሽ በሊዕካ ስጋ በሊዕካ ጉይ ካብ ትሓድር ፈቐዶ በረኻታት ድንሽ በሊዕካ ለጥ ክትብል እዩ ዝሕሸካ። ሰላም ናይ እዚ ጉዳይ እዚ መራሕቲ ዘለኹም ማለት እዩ። ኣብቲ ትሰርሕዎ ፖሊሲ፣ ኣብቲ ተውፅዎ ዘለኹም ዲዛይን ትገብርዎ፣ ፎርሙሌት ትገብርዎ ፎርሙላ እንተሊእዎ እውን ማለት እዩ። ሌጅስሌት ትገብርዎ ዘለኹም ሕጊ ማለት እዩ። ተቐምርዋ ዋላ ቀምሩ እታ ሜቶዶሎጂ እቲ መንእሰይ ክሳተፍ ከምኡ እውን ኣብ ስራሕ ክህሉ ግበሩ። ተዘይኮይኑ እዚኣ እያ ትገጥም ኢና ንብለኩም። እዚኣ ሓቁ እዩ። ክፍሎም ይከኣሎ ንተሓባበር እዩ ዝብል። ገለ ናይ ምኩርራይ ዝመስል ገለ እውን ስለ ዘሎ ንዕኡ ብዝተኻእለ መጠን ከምቲ ንሕና ዝተፈላለየ ኣተሓሳስባን ዝተፈላለየ ኣረኣእያን ዘለና ሓቢርና ግን ንሰርሕ። እሶም እውን ከምኡ ኣብነት ካባና ወሲዶም ከምኡ ብሓባር ክሰርሑ ካብ ፅልኢ፣ ካብ ምህልኽ፣ ካብ በቃ ኣውዲቕካ ምሕላፍ ዝዓይነቱ ቃልሲ ተቆጢቦም ሲ ተሓላሊና ብሓባር ክንነብረሉ ንኽእል፣ ብሓባር ንቃለሰሉ ዕድል እንድሕር ፈጢርና ቱፓክ ዓርከይ ብሓባር ክንነብረሉ ንኽእል ዓዲ ከዓ ክንፈጥር ንኽእል ኢና። እንድሕር ደኣ ኣነ ዝበልክዋ ጥራይ ትኹን፣ ኣነ እንተዘየልየ ክትከይድ የብላን እንድሕር ትብል ኮይንካ ንስኻ ዘምፃእካዮ ለውጢ ንዓይ ውሕስነት ኣይህበንን እዩ። ኣነ ዘምፅኦ ለውጢ ከዓ ውሕስነት ኣይህበንን። ዶክተር ደብረጽዮን ጠቅላይ ሚኒስትር አብይን እኔ እሻልሃለሁ፣ እኔ እሻልሃለሁ፣ እኔን ምረጠኝ እያለ በጎን ይለምነው ነበረ። ሌላ ወደ ሌላ ድርድር የሚያስኬድ፣ ስለዚህ ቅድም ያልኩት የማትኮር ያለ ቦታው ማለት ምንም አስፈላጊ ያልሆነ አንድም ቀን ነው የምለው፣ አንድም ቀን በዛች ቀን ነው የተገናኘነው፣ በዛ ቀን አለሽ ቀች በቃ። ስለ ስልጣን መነጋገር አንችልም፣ ዘግቼዋለሁ። መነጋገርም ካለ እዚህ ነው ለውጡ። ተዛሪበ ኣይፈልጥን ስልጣን ሃበኒ ኢለ እዩ። ስለዚህ የሌለ ጌታቸው ነው። እንዲህ ብዙሕ ዝዛረቡ። ስልጣን ያው ስልጣን ይዘናልና ማርያማዊት እዚኣ። ጎን መጥተው ሊያፈርሱን በስልጣን ላይ ያላቸው አቋም የሚያሳይ ነው እንጂ ጥርጣሬ ያላቸው የሆነ ወደዛ ከሄድኩኝ የሆነ ነገር እየሰራ ይህንን መንግስት ሊያፈርሰው ነው ወይ ፕሬዚዳንት አድርገኝ እያለ ነው ይላል። ስጋት ስላላቸው ማለት ነው። መተማመን ስለሌለ የሆነ ግንኙነት ሲባል ጊዜ ወደ እንትን ነው የሚሄደው። በስልጣን ላይ ያላቸው ፍላጎት የሚያሳይ ነው እንጂ አንድም ቀን ነው የምለው፣ አንድም ቀን በቃ ያቺ ናት የመጨረሻዋ፣ የመጀመሪያው የመጨረሻ። ከዛ በኋላ ተነጋግረን አናውቅም ስለ ስልጣን ምንም። ተዘራሪብና ኣይንፈልጥን ብስልጣን ዝምልከት ሲ፣ ስልጣን ብዝምልከት ጉዳይ ኣነ ተዘራሪበ ኣይፈልጥን እየ ትብል ወግዒ ኣግኝቶ ባይ ዘ ወይ። ካሊእ ነገር የብላን ማለት እዩ። እንታይ እዩ ዝመስለኒ፣ ምናልባት እዚኣ ሕቶ ሓቲታቶ፣ እቲ ብዙሕ ሰብ ዝሓቶ ሕቶ እዩ። ብዛዕባ ስልጣን ድሌት የብለይን፣ ከምኡ ኢለ እውን ኣይተዘራረብኩን ይብል ኣሎ። ይግበረልና እዩ። ይግበረልና። ከምዚ ንስልጣን ኢልኩም ከይትድርብዩና ማለት እየ። ፅቡቕ እዩ፣ ፅቡቕ እዩ። እቲ ዘረባ ከዓ ሰሚዕና ኢና። ጓራ እያ ሎማዓንቲ ረኺብክኒ እዩ ዝብል እቲ ወግዒ ማለት እዩ። ስጋ ሜሪ እዮም ኢሎማ፣ ስጋ ማርያም ማለት። እዚ ናይ መጨረሻ ስንፍንኡ ሲ ብዝና ፖለቲካ ጥራሕ ዝተረገፀ ዘይኮነስ በተሓሳስብኡ ዝተረገፀ እዩ። ምንባር ፈሪሕኹምስ ምሕናቕ ደፊርኩም። ብጣዕሚ። እንታይ እኒአኩም ለፅሕፈው ኮመንት እንድሕር ትሕነቑ ኮይንኩም ባ? ምንባር ተፈሪሓ ሓያል እኮ እያ። ኣነ እንዳበልኩ ነይረ ዓንቶ እንታይ እኒአኩም ለፅሕፍ? ሓደ ሙማት ሰብ ባዕሉ ዝመፅእ እንድሕር ኮይኑ ንስኻ እንታይ ዘጨናንቕ ኣለካ? ምንም። እንታይ እዩ ዝበሃል? ሓደ እንታይ ይገብር እምበይ ይነግር እዩ ገለ ዝበሃል እኒኦ። ሓደ ሰብ እዚ ኣብ ኮመንት ናኸድኩም፣ ኣነሲ ትማሊ መዓት ኮመንት የንብብ ነይረስ፣ ኣትየስ ክልተ ሰለስተ ቆልዑ ለለወን ደቂ ኣንስትዮ ቪድዮ እንድሰርሓ ምናምን። ኣነ ዋላስ ክሕነቕ ነይረስ ግን ንደቀ ኢለ። ንደቂ ክተተሓስብ ነይርኺ፣ ኮመንት ዘይትፅሕፊ ነይርኺ። ናይ ሕሾት ኣደነት እኒኢኽን። ኣብ ለይ መዓልትኽን ትወልድኦም፣ ሱቕ ኢልኽን ድዚ ቤቢ ሻወር ድዩ ገለመለ ድዩ ኢልኽን ትወልዳ ትጠንሳ፣ ካብኡ ኣብ ለይ ትደልዮ ሓላፍነት ተኣትያ፣ ካብኡ መጨረሻ በቃ ከምዚ ዓይነት እንዝላልነት። እንግዲህ እዚ እዩ እንግዲህ ማለት እዩ። እወ። ካበይ ናበይ እታ ትዕላልሲ ካበይ ናበይ እዩ ሪፕ ኢልዎ እዚ ጉዳይ። እዚ መስሓቂ ባይዞ። ናይ ሲስተም ችግር። ናይ ሲስተም እንታይ እዩ? ቴክኒሻንና መን እዩ? ፈኖ ዝኾነ ገጢሙና ነይሩ ማለት እዩ። እወ። ኤኒዌይስ፣ ክቡራትን ፍትዋትን ሰማዕቲ ሽደን ሪኣክትስ ዋን፣ ናይ ሎማዓንቲ ዝነበረና ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ኢኹም ተኸታቲልኩም ሃናፂ ዘበለ ርእይቶ ትፅሕፉ ዘለኹም ሰማዕቲ ብምልእኹም የቐንየልና፣ ክብረት ይሃበልና ክንብለኩም ኢና ንደሊ። እወ። ኣነ ብጣዕሚ ብጣዕሚ እየ ዘመስግን፣ ልኡል እውን የመስግነኩም እዩ ማለት እዩ። እወ። ብተመሳሳሊ ካሊእ ቪድዮ ሒዝና ፅባሕ ንራኸብ ኢና። እወ። ሰናዩ። ምናልባት ክትህሉ ትኽእል ንስኻ ፅባሕ፣ ዘይክትህሉ ትኽእል፣ ካሊእ እውን ክሰብ ክመፅእ ይኽእል ኣይፍለጥን። እወ። ለምቅነ ምስ ኣጋይሽ ኮይና ኢና ብዳብል ሪኣክሽን። ፅቡቕ እዩ፣ ካብቲ ርእይቶታት ዝብገሶ ዘለኹ እዩ። ገለገለ ተንሕዎ ገለ ዝበልኩም ኣለኹም፣ ሎማዓንቲ ከዓ ሕፅር ኣቢልና እስከ ፈቲና ኣለና። እወ። ሎኣም ቅነ ክኾነልኩም ንምነ። ጠጥዑሙ። ጠጥዑሙ። ብቋንቋ ዓድኹም እንዶ ጓዕሊ ንእሽተይ። መርሓባ፣ እንታማ ጸገም እንህዎ። እወ፣ ሰላም ግቡ እዩ። እወ፣ ደሓና ቀንዩ። ደሓና ቀንዩ። እወ፣ ብሰላም ያጋንየና። ብሰላም የጋንየና። ብሰላም የራኽበና፣ ብሰላም የጋንየና። በቃ። ኣበይ እሞ ንጋነ ዝብል ደርፊ ነይሩ። ኣበየ፣ ኣበየ፣ ኣበየ እሞ ንጋነ ዝበሃል ሓቀይ ዶ? እወ። ሎኣም ቅነ ይኹነልኩም ያኽ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።